ከተማ ለንደን ጄምስ ዝተባሃለ ገዛ ዘይብሉ ወዲ መተሓዳደሪቱ ጊታር ወቂዑ ምግቢ ንኽእልሽ ይሙክር። ይኹን ደኣ እምበር ብዙሕ ዋላይ ፃዓር ኣብቲ ከባቢ ቅርሺ ኮነ ትኹረት ዝህቦ ሰብ ኣይነበረን። ሰባት ዘይወድእዎ ምግቢ እምበር ካሊእ ክህቦ ስለ ዘይከኣሉ ንምሸቱ ኣብ ዳጉ ሓፋት ዝብላዕ ክእልሽ ይርከብ። ኣብኡ ዝፀንሖ ተረፍ ምግቢ ድማ ብዘይ ምሕረት ይበልዕ። እናበልዐ እንከሎ ድማ ሓደ ዓርኩ መፂኡ ሓሺሽ ሸጡ ሰባት ይፈልጥ ተኾይኑ ይሓቶ። ጄምስ ግን ሓሺሽ ካብ ምጥቃም ዓዲ ክውዕል ስለ ዝሙክር ዘሎ ምንም ሓሺሽ ነገርቲ ከም ዘይፈልጥ ነጊርዎ ይኸይድ። ጄምስ ኣብቲ ዳጉ ሓፍ ዝረኸቦ ምግቢ ከኣኽሎ ስለ ዘይከኣለ ኣብ ሓደ ምግቢ ቤት ኣትዩ ምግቢ ክእዝዝ ይሙክር። እቲ ዘለዎ ሳንቲም ተቆፀሮ ግን ወላ ፍርቂ ዘይመልእ ኮይኑ ድሓር ነቲ በዓል ምግቢ ቤት ክስማዕምዖ ይሙክር። እታ ምግቢ ሃበኒ እሞ እቲ ዝተረፈ ቅርሺ ደርፊ ክደርፈልካ ንዓማዊልካ እውን ቁሩብ ከዘናግዐልካ ኢሉ ድራሩ ክረክብ ይሙክር። እቲ ሕማቕ በዓል ምግቢ ቤት ግን እቲ ምግቢ ኣልዒሉ ናብ መሕፀቢ ኣቑሑት ደርቢዩ ሳንቲሙ መሊሱ ካብቲ ዳ ምግቢ ቤት ንኽወፅእ ንጄምስ ይነግሮ። ጄምስ ተስፋ ቆሪፁ ምንባር ተፀሊእዎ ኣብታ ከተማ መደቀሲ ቦታ እናኣለሸ ኮለል እናበለ ይፀንሕ። ፀኒሑ ድማ እቲ ባስ ዝተባሃለ ዓንቶ ሓሺሽ ሸይጥ ሰብ ትፈልጥ ዳኻ ዝበሎ ዓርኩ ኣብ ናይ ሰብ መኪና ኣትዩ ይፀንሖ። እቲ በዓል ማኪና ረሲዕዋ ከይቆለፋ ስለ ዝኸደ እሱ ኣትዩ ደቂስላኒ። ጄምስ መህረሲ ቦታ ስለ ዝሰኣነ ማይ እውን ብሓይሊ ስለ ዝወቅዕ ዝነበረ ናብታ መኪና ምስኡ ይኣቲ። እቲ ዝወዓሎ ፅጉም መዓልቲ ንምርሳዕ ድማ ናርኮቲክስ ዝተባሃለ ሓሺሽ ብመጠኑ ቁሩብ ይወስድ። ብፅባሒቱ ንግሆ እቲ በዓል ዋናታ መኪና ምስ መፀ ክልቲኦም ኣብታ ውሽጢ መኪና ደቂሶም ይፀንሕዎ። ኣጋጣሚ ድማ ባስ እንተምልጥ ጄምስ ግን ኣብታ መኪና ደቃስ ወሲድዎ እቲ በዓል ዋና ይተሓዝ። እቲ በዓል ዋናታ መኪና ክንቕንቆ ተሞከረ ምትሰኣዊው ፈሪሑ ድማ ኣምቡላንስ ይፅውዕ። ጄምስ ሆስፒታል ተወሲዱ እቲ ኩነታቱ ከቢድ ስለ ዘይነበረ ኣብ ድሕሪ ሰዓታት ኣብኡ ይምለስ። ኣብቲ ሕክምና እንከሎ ድማ እታ ጥዕንኡ ትከታተልን ሓሺሽ ናይ ምቁራፅ ክትትሉ እትገብርን ጓል መፅያ ተናዲዳ ንምንታይ ሓሺሽ ተወሲድካ ትማሊላ ክትዛረቦ ትጅምር። ኣብ ልዕሊኡ እውን ተኣዚዝዎ ዝነበረ መድሓኒት ዘይምውሳዱ ብጣዕሚ ከም ዘናደዳ ንርኢ። ጄምስ ድማ ብጣዕሚ ሓፊሩ ካልኣይ ግዜ ከም ዘይፍጠር ካብ ሙሉእ ልቡ ቃል ይኣትየላ። ካብቲ ሆስፒታል ወፂኦም ናብ ቢሮኣ ምስ ወሰደቶ ድማ ሓድሽ ናይ ሕክምና መንገድን መድሓኒታትን ክትእዝዘሉ ትጅምር። ናይ ግድን ድማ ኣብ 2 ሰሙን ሓንቲ ግዜ ተዋሓደ ክመፅእ ከም ዘለዎ ተጠንቅቆ። እዚ ተባሂሎም ጄምስ ናብ ፅርግያ ከይዱ ምድራፍ ጀሚሩ እንከሎ እታ ትከታተሎ ጓል ናብቶም ሓለፍታ ከይዳ መደቀሲ ክፍልን መንበሪ ቦታን ክረኽብሉ ትልምኖም። ድሕሪ ብዙሕ ልመናን ምርድዳእን ድማ እታ ሰበይቲ ኣሚናሃላ ንጄምስ መንበሪ ኣፓርታማ ተረኺቦ ናብቲ ገዛ ሒዛቶ ትኸይድ። እታ ትከታተሎ ጓል ሕዚ እውን ሕክምንኡ ብደንቢ ክከታተል ከም ዝግብኦን ካልኦት ሕግታት ከም ዘይተለዓሉሉን ብደንቢ ተረድኦ። ንምሸቱ ጄምስ ኣብ ገዝኡ ሰውነቱ እናተሓፀበ እንከሎ ብዳኽሽኔ ዘፍርሕ ድምፂ ይሰምዕ። ተሲኡ ፎጥኡ ተኸዲኑ ጫሙ ኣልዒሉ ናብቲ ዳኽሽኔ ምስ ኣተየ ዝገርም ኩነታት ድሙ እዩ ዝረክብ። እዚ ድሙ ብጫ እንትኸውን ቁርሱ ዘቐመጦ ሲርያል ክናልዐ ይፀኒሕዎ። ጄምስ እቲ ድሙ ምስ ረአዮ ጠሚዎን ምግቢ ከም ዝእልሽሎን ስለ ዝረአየ እታ ናይ ባዕሉ ሂወትን እታ ናይ ባዕሉ ሰውነትን ተረዲኣቶ እቲ ድሙ ብጣዕሚ ሓዚኑሉ ፀባ ቀዲሑ ይዎ። እታ ምሸት ድማ ደርፊ እናደረፈሉን ፅቡቕ ቦታ ደቂስዎን ይሓድር። ፅባሒቱ ፀሓይ ምስ ወፀት ጄምስ ነቲ ድሙ ሒዝዎ ኣብቲ ከባቢ ማዕፆ ናብ ማዕፆ ጎረባብቱ እናዘረ ዋንኡ ክእልሸሉ ይሙክር። ብዙሕ ኣሊሹ ዋና ክረኽበሉ ስለ ዘይከኣለ ጄምስ እቲ ድሙ ኣብቲ ጎደና ክሰዶ ይግደድ። ተስፍኡ ድማ ናብ ገዝኡ ባዕሉ ክምለስ እዩ ብማል እዩ። እዚ ገይሩ ጄምስ ከምቲ ልሙድ ናብ ፅርግያ ከይዱ ደርፍታት ምድራፍ ይጅምር። ከም ኣጋጣሚ ሓደ ሰብኣይ መፅዩ ድምፅኻ ብጣዕሚ ረቢሽና ካብዚ ከባቢ ጥፋእ ኢሉ ንጄምስ ብሕማቕ መንገዲ ይዛረቦ። ጄምስ ተናዲዱ ንብረቱ ኣኪቡ ካብቲ ቦታ እናረሓቐ እንከሎ ኣቦኡ ብማዕዶ ማዕዶ እናኸደ ይርኦ። ጎዩ ድማ ከድክዎ ይሙክር። ኣቦኡ ንጄምስ ጃክ ንሓንቲ ሄለሪ ትበሃል ሰበይቲ ምስ ተመርዐየ ካብ ገዛ ከም ዘባረሮን ካብኡ እንዳሓር ናይ ኣቦነት ሓላፍነቱ ከም ዘይወስደሉን ኣቦኡ ምዃኑ ከም ዘኽሓዶ ንርኢ። እዚ ምክንያት ዝኾነ ድማ ሰበይቲ ኣቦኡ ሄለሪ እያ። ሄለሪ ንጄምስ ብጣዕሚ ስለ ትፀልኦ ወዱ ከም ዝኾነ ንኸይኣምን ንጃክ ገዲዳቶ። ጄምስ ምስ ኣቦኡ ርክቡ ንኽሕድስን ንኽመዓራርን ብዝሞከረ ቁፅሪ እታ ሰበይቲ ኣቦኡ ሄለሪ ኣቦኡ ካብኡ ስሒባ ትወስዶ። ኣብ መንጎኦም ድማ ኩሉ ግዜ ተኣቲ። ጃክ ንወዱ ጄምስ ናብ ናይ ልደት ኣከባብራ ክሪስማስ በዓል ክፅውዕ ዋላ ይሙክር ዳ እምበር ሄለሪ ፍቓደኛ ስለ ዘይነበረት ሓዲግዎ ሱቕ ይብል። ቅርሺ ሂቡ ድማ ሓደ ግዜ ድራር ከም ዝጋወዞ ነጊርዎ ሓዲግዎ ይኸይድ። ፀኒሑ ጄምስ ናብቲ ዝተውሃቦ ገዛ ምስ ተመለሰ ኣብቲ ኣፍ ደገ ገዛ እቲ ትማሊ ዝረኸቦ ድሙ ይፀንሖ። እቲ ድሙ ቀስ ኣቢሉ ካብ መሬት ምስ ኣልዐሎ ድማ ሙሉእ ሰውነቱ ብቆስልን ደምን መሊኡ ከም ዘሎ ይርኦ። ጄምስ ብጣዕሚ ስለ ዝተጨነቐ ነታ እንስሳት ትፈቱ ጎረቤቱ ቤቲ ይነግራ። እሳ ድማ
ተቐረባ ብነፃ እንስሳት ዝሕክም ክሊኒክ ከም ዘሎን ቀልጢፉ ንዋ ክወስዶ ከም ዘለዎን ትነግሮ። ነቲ ድሙ እውን ቦብ ዝብል ሽሚ ትህቦ። ጄምስ ናብቲ ሕክምና ከይዱ ንቦብ ሓኪሙ እተነበርኦ ቁሩብተይ ቅርሺ ንቦብ መሐከሚ ገይሩ ይውድአን። ምስታ ጥዕንኡ ትከታተል ጓል ዝነበሮ ቆፀሮ እውን ንቦብ እናሓከመ ሰዓት ሓሊፍዎ። ገዛ ምስ ከዱ ጄምስ እቲ መድሓኒት ንቦብ ክህቦ ይሙክር። ብዙሕ ፅዒሩ ምስ ኣበዮ ግን ተስፋ ቆሪፁ ናብ ቤቲ ሒዝዎ ይኸይድ። ቤቲ ኣብቲ ናይ እንስሳት ክሊኒክ ብዙሕ ስለ ዝሰርሐትን ምስ እንስሳት ብዙሕ ልምዲ ስለ ዝነበራን ንቦብ ብቐሊል መንገዲ እታ መድሓኒት ትህቦ። ኮፍ ኢሎም ድማ ምስ ቤቲ ምውጋዕ ምስ ጀመረ ቤቲ ሓሽሽ ከም ዘይትፈትን ልዕሊኡ ድማ ሓሽሽ ዝጥቀም ሰብ ብጣዕሚ ከም ዝፀልእ ትዛረብ። ጄምስ ድማ ከይትርሕቆ ፈሪሑ ሓሽሽ ዝበሃል ከም ዘይጥቀምን ሙዚቀኛ ከም ዝኾነን ሓሲቡ ንቤቲ ይነግራ። ብፅባሒቱ ጄምስ ነታ ጥዕንኡ ትከታተል ኣፓርታማ ዝሃበቶን ቫል ዝተባሃለት ጓል ናብ ቢሮኣ ኣትዩ ትማለ ብሰዓቱ ስለ ዘይመፀ ይቅርታ ሓቲቱ ኮፍ ይብል። ቦብ ዝበሃል ድሙ ከም ዘለዎን ምስ ጎረባብቱ ፅቡቅ ርክብ ከም ዝጅምርሎን ንቫል ይነግራ። ቫል ግን ጄምስ ገና ሕክምንኡ ስለ ዘይወድአ ምስ እንስሳት ኮነ ምስ ሰባት ርክብ ክጅምር ኣለዎ ኢላ ስለ ዘይተኣምን ንክቁጠብ ትነግሮ። ጄምስ ድማ ንኻልኦት ቅድሚ ምሕላዩን ንኻልኦት ቅድሚ ምክብኻውን ንነብሱ ክንከባኸብ ከም ዘለዎ ትመክሮ። ጄምስ ምክሪ ቫል ሰሚዑ እቲ ድሙ ወሲዱ ኣብ ፅርግያ ደርቢዎ ይመፅእ። ይኹን ደኣ እምበር ቦብ ብቐሊሉ ይተፋትሖን። ኣብ ዝኸደዶ ድሕሪኡ እናሰዓበ ናብ መኪና ምስ ተሰቐለ እውን ምስኡ ይድይብ። ነጢሩ ናብ እግሩ ምስ ደየ ድማ ኣብታ መኪና ዝነበሩ ሰባት ኩላቶም ተገሪሞም ይርእዎ። እቲ በዓል መኪና እውን ንቦብ መእሰሪ ዝኸውን ገመድ ይህቦ። ካብታ መኪና ምስ ወረዱ ቦብስ ናብቲ ምባል ስለ ዘብዝሐ ጄምስ ንፈጢኖም ንክኸዱ ኢሉ ንቦብ ናብ ማእገሩ ሰቒልዎ ይኸይድ። ናብቲ ኩሉ ግዜ ጊታር ዝወቅዐሉ ቦታ ምስ ከደ ድማ ከምቲ ካሊእ ግዜ ጊታር ምውቃዕ ክጅምር ከሎ ሎሚ ብዙሕ ሰብ እዩ ክሪኦ ዝኸብብ። ናይዚ ምክንያት ድማ እቲ ቦብ ዝተባሃለ ድሙ ምዃኑ ይርድኦ። ኣብኡ ክውዕል ከሎ ድማ ርእይዎ ዘይፈልጥ ቅርሽን መቕሸሽን ይረክብ። ብሰንኪ ድሙ ብዙሕ ቅርሽን ትኩረትን ስለ ዝረኸበ ብጣዕሚ ተሓጒሱ። ንቦብ ድማ ክንከባኸቦን ከም ድላዮ ክገብረሉን ይጅምር። ንገዛ ቅድሚ ምምላሱ ድማ ንቦብ ናይ ደማሙ ምግቢ ገዚኡሉ ይኸይድ። ብፅባሒቱ እቲ ባዝ ዝበሃል ዓርኩ ንጄምስ ረኺቡ ምግቢ መግዝኢ ቅርሺ ስለ ዝሰኣንኩ በጃ ሃበኒ ኢሉ ይልምኖ። እቲ ዓርኩ ብጣዕሚ ስለ ዝሓዘነሉ ድማ ቅርሺ ሂብዎ ቀልጢፉ ይኸይድ። ኣብ ዝኾነ ቦታ ከይድ ድማ ጊታር ምውቃዕ ክጅምር ከሎ ካብቲ ቅድሚ ሕጂ ረኺብዎ ዝነበረ ዝለዓለ ተኸታሊ ይረክብ። ሓንቲ ሰበይቲ መፅያ ድማ ንቦብ ናይ ክሳድ መእሰርን ምግብን ሓዲጋሉ ትኸይድ። ንምሸቱ ጄምስ ቤቲ ኣብ መንገዲ ይረኽባ። ድራር ድማ ክጋብዛ ይሓታ። ቤቲ ድማ ኣትክልተኛ ምዃናን ካልእ ከም ዘይትበልዕ ንገሊፃ ንጄምስ ንገዛኣን ድራር መሊሳ ትጋብዞ። ጄምስ ናብቲ ኣፓርታማ ከይዱ ድማ እቲ ድራር ተጋቢዙ ብዙሕ ሰሓቕን ጨዋታን ይሕልፉ። ንገዝኡ እናተመለሰ ድማ እቲ ባዝ ዝበሃል ዓርኩ ኣብ ደረጃ ብንኡ ስሒቱ ወዲቑ ይረኽቦ። ጎዩ ከይዱ ልዒሉ ድማ ኣብቲ ከባቢ ዝነበሩ ሰባት ቀልጢፎም ኣምቡላንስ ንክፅውዑ ይልምኖም። እቲ ኣምቡላንስ ምስ መፀት ግን ብዝሕዝን ኩነታት ባዝ ልዕሊ መጠን ሓሽሽ ስለ ዝተጠቐመ ሞይቱ ይጸንሕ። ጄምስ እዚ ምስ ፈለጠ ብጣዕሚ ሓዚኑን ደንጊጹን ስለ ዝነበረ በይኑ ምሕላፍ ግዜ ከይድዎ ናብ ቤቲ ይኸይድ። ቤቲ ድማ ሓሽሽ ተጠቀምቲ ሰባትን እትጸልአሉ ምክንያት ሓዋ ብሰንኪ ሓሽሽ ምጥቃም ስለ ዝሞተ ከም ዝኾነ ንጄምስ ትነግሮ። ጄምስ ድማ እዚ ሰሚዑ ሓሽሽ ንምግዳፍ ዘለዎ ድሌትን ፃዕርን ብጣዕሚ ክውስኽ ይገብሮ። ብፅባሕቱ ድማ ጄምስ ናብታ ጥዕንኡ ትከታተል ቫል ከይዱ እቲ ናይ ሓሽሽ ምቁራፅ ሕክምንኡ ኣዕርዩ ከፍጥኖ ከም ዝደልን ቅልጡፍ ውፅኢት ክርኢ ከም ዝደልን ይነግራ። ቫል ግን እዚ ነገር እዚ ንኣክላውን ኣእምራውን ጥዕንኡ ችግር ከም ዝህልዮ ተጠንቅቆ። እዚ ገይሩ ድማ ጄምስ ናብ ቤቲ ተመሊሱ ፅቡቕ ናይ ልደት በዓል ይኽብሩ። ምስ ቤቲ ዘለዎ ርክብ ድማ ዝጠለቐን ብጣዕሚ ዓሚቕን ምዃን ጀሚሩ። ንምሸቱ ድማ ጄምስ ምስ ኣቦኡ ጃክ ልደት ንምብዓል ናብቲ ገዛ ክኸይድ ይሙክር። ከምውቶ ድማ ጥርሙዝ ወይኒ ናብቲ ገዛ ሒዙ ይኸይድ። ጄምስ ናብቲ ገዛ ምስ በፅሐ ዋላ ፅቡቕ ኣቀራርባ ይቕረብ ዳኣ እምበር እቶም ቤተሰብ ፅቡቕ ኣይተቐበልዎን። ካብ ኩሉ ድማ እቲ ንናእሽተይ ኣሕዋቱ ብሕማቕ ፀርፍታትን ኣስማትን ይፅውዕኦ ነይረን። ጄምስ ምስ ኣቦኡ እናውግዕ እንከሎ ድማ ቦብ ካብ ሕቑፉ ወሪዱ ኣብቲ ገዛ ሙገያ ይጅምር። ሃንደበት ድማ ዝተወሰኑ ኣቑሑትን ክባር ናይ ዕምባባ መቐመጢት ጥርሙዝን ይሰብር። ብሰንኪ እዚ ድማ ሰበይቲ ኣቦኡ ዝኾነት ሂለሪ ምስ ኣቦኡን ተጨቃጭቃ ምንም ከይፀንሐ ጄምስ ካብቲ ገዛ ይባረር። ብፅባሒቱ ጄምስ ኣምቱ ልሙድ ጊታር እናወቅዐ ኣብ ፅርግያ ቅርሺ እናኣከበ እንከሎ ከልቢ መፂኡ ኣብቲ ቅርሺ ዝእከበሉ ጨርቂ
ሽንቲ ሸይን ጄምስ ተናዲዱ ነቲ በዓል ከልቢ ክጻረፎም ክኩርየሉን ምስ ጀመረ ኣብቲ ከባቢ ሓያል ዕግርግር ይለዓል። ፖላዊስ መጺኦም ድማ ንጄምስ ኣብ ከተማ ዕግርግር ፈጢርካ ኢሎም ናብ እስር ቤት ይወስድዎ። ድሕሪ ምጽራይ ድማ ነፃ ምዃኑ ተራእዩ ካብቲ እስር ቤት ይስደድ። እዛ ፊልም እንድሕር ኣፈቲኹማ ላይክ እና ሳብስክራይብ ብምግባር ድጋፍኩም ግለጹልና። ዝመፁ ፓርትታት ንኸየምልጥኹም ድማ ሳብስክራይብ ብምግባር ተኸታተሉ። እታ ተኸታተሊቱ ቫው መጽያ ካብቲ እስር ቤት ሰውፀቶ ጄምስ ኣብ ከተማ ጊታር ካብ መውቃዕን ቅርሺ ካብ ምእካብን ን6 ወርሒ ከም ዝተኣገደ ይንገሮ። እቲ ዝተውሃቦ መድሓኒታት እውን ጊዜ ሓሊፉን ኣቋሪፅዎን ከም ዘለዎ ተዓዚባ ኣብ ሰዓቱ መድሓኒቱ ንክወስድን ድሕሪ ዳኣ ዘይወሲዱ እቲ ዘለዎ ገዛን ቦብን ከም ዝሕደግ ተጠንቅቆ። ጄምስ እዚ ነገር ዝፈሪሑ ተጓዩ ኸይዱ ኣብ ጥቕኡ ናብ ዝፀንሐ ክሊኒክ ብምእታይ እቲ መድሓኒቱ ቀልጢፉ ይወስድ። ዘይፈለጦ ነገር ግን ኣብቲ ክሊኒክ እሱ ቤቲ ትሪእላ እያ። ግምጥል ኢሉ ድማ ቤቲ ተናዲዳ ካብቲ ገዛ እናወፀት ይሪኣ። ቤቲ ናይ ሄሮዊን ሱሰኛ ምዃኑ ምስ ፈለጠት ብጣዕሚ ተናዲዳ ክተዛርቦ ከም ዘይደሊ ትነግሮ። ብጣዕሚ ኣሚናቶ ስለ ዝነበረትን ከምዚ ገይሩ ሓስዩ ስለ ዝተዛረባን ብጣዕሚ ኮርያ ነይራ። ገዝኡ ተመሊሱ ድማ ጄምስ እታ ሓንቲ ጎረቤቱን ሓንቲ ናይ ኣታዊ ምንጩን ከሲሩ ስለ ዝነበረ መጽሓፍ ናይ መሸጢ ትካል ከይዱ ስራሕ ይቁፅር። እታ ማናጀሩ ድማ እቲ ዝሸጦ መጽሓፍቲ ካብቲ ዝተውሃቦ ቦታ ወፃኢ ክሸጦ ከም ዘይፍቀድ ነጊራ እቲ መጽሓፍቲ ትህቦ። ኣብቲ ጽርግያ ኸይዱ ስራሕ ምስ ጀመረ ድማ ብዙሓት ምስ ቦብ ፎቶ ክለዓሉ ዝደልዩ ሰባት ይስሕብ። ምስኡ ድማ እቲ ጋዜጣ ንኽገዝኦ የገድዶም። ጸኒሑ ጄምስ ንገዝኡ እናኸደ እንከሎ ክልተ ሰባት ጠጠው ኣቢሎም ጋዜጣ ንኽገዝእዎን ምስ ቦብ ፎቶ ንኽለዓሉን ሓቲቶሞ። ፈቓደኛ ኮይኑ ድማ እታ ጋዜጣ ምስ ገዝእዎ ኣብቲ ከባቢ ዝነበረ ካሊእ ጋዜጣ ሸያጢ ንጄምስ ርዩ ብጣዕሚ ይሓርቕ። ተናዲዱ ድማ ናብቲ ኦፊስ ከይዱ ንምንታይ ናብ ከባቢየይ ካሊእ ሰብ ትልእኽሎ ኢሉ ይዛረብ። ብሰንኪ እዚ ድማ ጄምስ ጋዜጣ ካብ ምሻጥ ንሓደ ወርሒ ይእገድ። ጸኒሑ ጄምስ ንቤት ተረኺቡ ክረዳድኣን ነቲ ዝሓለፈ ችግሩ ይቅርታ ክሓተን ይሞክር። ቤቲ ግን ምንም ይቕረ ክትብሎ ይከኣለትን። ጄምስ ንገዝኡ ኸይዱ ድሕሪ ዝተወሰነ መዓልታት ምንም ቅርሺ ከም ዘይብሉ ይዕዘብ። ዋላ ናይ መጨረሻ ድኽነት ኣትይዎ ይሃሊ ደኣ እምበር እተን ዝተረፋ ቅሩብተይ ሳናቲሙ ንቦብ እምበር ንባዕሉ ምግቢ ከይገዝአ ይውድአን። መማረፅታት ተወዲኦ ድማ ፖላዊ ሰብ ዘይረኽቦ ቦታ ደርፊ ምድራፍ ይጅምር። ብሰንኪ እቲ ሕማቕ ዕድሉ ድማ ቤቲ ትሪኦ እቲ ቅፅዓቱ ክገዶ ከም ዝኽእልን ንምንታይ ከምኡ ከም ዝገብርሎ እንተዛረበ ድማ ብጣዕሚ ክትኹርየሉ። እቲ ሕማቕ ዕድሉ ተገሊጡ ድማ ወርሒ መሊእዎ ናብቲ ጋዜጣ ናይ ምሻጥ ስርሑ ይምለስ። ኣብ ስርሑ እንከሎ ድማ ሓደ መዓልቲ ሓንቲ ሰበይቲ መፅያ ንቦብ ካብኡ ክትወስዶ ትሙክር። ክንዲ ዝደለዮ ቅርሺ ከም ትህቦን ንቦብ ብድለያ ቅርሺ ክትገዝኦ ከም ትኽእልን ክተፈራርሖን ክትጭቕጭቆን እናሞከረት ድማ ጄምስ ምንም ፈቓደኛ ከም ዘይኮነ ይነግራ። ምስኣ እናተዛረበ እንከሎ ድማ ክልተ ክላባት መፂኦም ንቦብ ክነውሕሉ ምስ ጀመሩ ቦብ ፍርሓትን ድንጋፀን ካብ ማእገር ጄምስ ወሪዱ ኣብቲ ጽርግያ ይጠፍእ። ጄምስ ንኽእልሾን ከርኮን ዋላ ይሞክር ዳኣ እምበር ምንም ክረኽቦ ኣይከኣለን። ጄምስ እቲ ዝቕፅል መዓልታት ፍርሕን ጭንቅን ስዒርዎ ቦብ ስለ ዝጠፍኦ ክዓብድ ይቐርብ። ሓደ ግዜ ድማ ናብ ሓሸሻት ክሳብ ምምላስ በፂሑ እዩ ነይሩ። ኣብታ ናይ መጨረሻ ነጥቢ ግን ክገብሮ ከም ዘይግባእን ጌጋ ምዃኑን ሓሲቡ ይምለስ። ሓደ መዓልቲ ድማ ጄምስ ንገዝኡ ምስ ኣተየ ቦብ ኣብቲ ጣውላ ክሽኔ ኮፍ ኢሉ ይጸንሖ። ንቦብ ምስ ረኸበ ድማ ጄምስ ጠቕሊሉ ሓሸሽ ጠጠው ከብል ምዃኑ ንነብሱ ይነግር። ብጽባሒቱ ድማ ናብታ ጥዕንኡ ተኸታታሊት ቫው ከይዱ እቲ ነገር ሱ ከም ዝጅምርሎን ሓሸሽ ንዘለኣለም ጠቕሊሉ ጠጠው ከብል ምዃኑ ይነግራ። ቫው እቲ ፕሮሰስ ከቢድ ከም ዝኾነን እንድሕር ደኣ ሕጂ ሓሊፍዎ ደጊሙ ናብ ሓሸሽ ከም ዘይምለስን ትነግሮ። ካብኡ ኸይዱ ድማ እቲ ጽቡቕ ዜና ንቤቲ እውን ክነግራ ይኸይድ። ንቤቲ እቲ ሓሸሽ ጠቕሊሉ ጠጠው ከም ዘብሎ ምስ ነገራ ብጣዕሚ ትሕጎስ። ርክቦም ድማ ናብቲ ነበሮ ክምለስ ይጅምር። ቤቲ ድማ እቲ ናይ ሓሸሽ ምቁራፅ ፕሮሰስ ከቢድ ስለ ዝኾኑ ምግቢ ሓደ ግዜ ብምግቢ ክትሕግዞ ትጅምር። ጄምስ ኣብ ገዝኡ ሰሙን ሙሉእ ድሕሪ ምቕንዛይን ካብ ሓሸሽ ተጠቃምነት ነፃ ኮይኑ ይውድኦ። እዚ ጽቡቕ ዜና ክነግራ ናብ ቤቲ ይኸድሎ ድማ ቤቲ ካብቲ ከተማ ናብ ካሊእ ዓዲ ከም ትኸድላ ደጊሙ ከም ዘይርአን ይርኢ። ሓደ ግዜ መፂኡ ከም ዝረኸባ ተስፋ ብምግባር ድማ ሓድሽ ኣድረሳ ገዲፋሉ ትኸይድ። ድሕሪ ግዜ ጄምስና ቦብ ኣብ ጽርግያ ጊታር ሒዞም እናደረፉ ምስ ተረኣዩ ጄምስ ብዛዕባ ትርክቦም መጽሓፍ ንኽጽሕፍ ብቲ ካምፓኒ ሕተት። ናብቲ ካምፓኒ ምስ ከደ ድማ ምንም ከም ዘየድልዮን ካሊእ ገዲፎም ላፕቶፕ እውን ናይ ባዕሎም ንዕኡ ከም ዝህብዎ ይነግርዎ። መጽሓፍ ድማ ይጅምር። ንምሸቱ ናብ ኣቦኡ ጃክ ከይዱ ጄምስ ካብ ሓሸሽ ተጠቃምነት ነፃ ከም ዝኾነን ናይ መጽሓፍ ስራሕ ከም ዝጀመረን ምስ ነገሮ ጃክ እዚ ሰሚዑ ብተጋሩ ብጣዕሚ ንሓፈረ። ብወዱ እውን ብጣዕሚ ይኮርዕ። ድሕሪ ክንደይ ዓመት ድማ ክመዱ
ሓላፍነት ከም ዝወስደሉን ከም ዝፍርመሉን ንጄምስ ይነግሮ። ንምሸት ሓደ መዓልቲ ድማ ጄምስ ናይ መጽሓፍ መመረቂኡ ዕለት ኣኺሉ ቆፂርካ ዘይውድኡ መጽሓፍ ወድነቕቲ ድማ ክፍርመሎም ተራ ሒዞም ንሪኦም። ኣብ ውሽጢ ድማ ጃክና ቤቲ ነዚ ኩሉ ሓሊፉ ብምብፅሑ ብጣዕሚ ከም ዝተሓጎሰ ይነግሮ። ጄምስ ድማ ብዙሓት ሰባት ኣብ ዝተኣከብዎ ናይ መጽሓፉ ምረቓ ኣብ ዘለዎ ብርኪ ንክበፅሕ ኩሎም ዝሓገዝዎ ሰባት ምስጋና ሂቡ ናብቲ ልዕሊ ኩሉ ዝፈትዮ ነገር ተመሊሱ ንሪኦ። ኣብ ጽርግያ ጊታር እናወቕዐ ምድራፍ። ካብዚ ፊልሚ ተዘናጊዕኹምን ተማሃርኩምን ክትኮኑ ተስፋ ይገብር። ላይክ እና ሰብስክራይብ ብምግባር ስራሕና ምሕጋዝ ከይትርስዑ ኢኹም። ኣብ መጻኢ ፊልሚ ክሳብ እንጋነ ደሓን ጽንሑ። ቻው